እዚ ኣገልግሎት ቴሌቪዥን ኤርትራ እዩ። ዕዙዝ ሰላምታና ተቐበሉ ዝኸበርኩም ተዓዘብትና፣ ከመይ ትውዕሉ? ንሎሚ ሰሉስ 12 ጥሪ ፍርቂ መዓልትን ፈረቓን ዝተዳለወ ዜናዊ መሰናድኦ ንፍልም ኣሎና። ንምክትታልኩም ብኽብሪ ዝዕድም ኣርሴማ ኣስመሮም እየ። ፈለማ ቀንዲ ነጥብታቱ። ሚኒስትሪ ሕርሻ ዓሌት ኣፍራስ ሃገርና ንምምሕያሽ ይሰርሕ ኣሎ። ኣብ ዞባ ደቡባዊ ቀይሕ ባሕሪ ንስድራ ስዉኣትን ጽጉማት ወገናትን ልዕሊ 4 ሚልዮን ናቕፋ ደገፍ ተገይሩ። ኣብ ንኡስ ዞባ በሪኽ ኣገልግሎታት ቅድሚ ሕርሲ፣ ሕርስን ክታበት ህጻናትን ብልዕሊ 13 ሚእታዊት ክብ ኢሉ። መንግስቲ ጃፓን መልከፍቲ ኮሮና ቫይረስ ንምቁጽጻር ተረርቲ እገዳታት ከም ዘጽንዕ ኣፍሊጡ። እስራኤል ኣብ ምዕራባዊ ገማግም ሓድሽ ሰፈራታት ኣይሁድ ከም እትሃንጽ ኣፍሊጣ። ቱርክን ግሪኽን ብጉዳይ እጀታ ማያዊ ግዝኣት ዘካይድኦ ልዝብ ዳግማይ ክበራበር ተሰማሚዐን። ዝርዝር ዜና። ሚኒስትሪ ሕርሻ ከም ኣካል ናይቲ ዓሌታት ኣዝርእትን እንስሳትን ብምምሕያሽ ምህርቲ ንምኽዕባት ዘካይዶ ዘሎ ጻዕሪ፣ ዓሌታት ኣፍራስ ሃገርና ንምምሕያሽን ቁጽሮም ንምብርካትን እውን ማእከል ምርባሕ ኣፍራስ ብምምስራት ይሰርሕ ከም ዘሎ ጨንፈር ህዝባዊ ርክባት ሚኒስትሪ ሕርሻ ሓቢሩ። ኣብ ሃገርና ብዝተፈላለየ ምኽንያታት ኣፍራስ ብቁጽሪ ኣዝዮም ውሑዳት፣ ብዓይነቶም ድማ ብተዛማዲ ቁንጹባት ኮይኖም ምጽንሖም፣ ነዚ ጸገም እዚ ንምፍታሕ ሚኒስትሪ ሕርሻ ካብ 2017 ኣትሒዙ ማእከል ምርባሕ ኣፍራስ ብምቋም፣ ምሩጻት ዓሌት ካብ ወጻኢ ብምምጻእን ምስቶም ኣብ ሃገርና ዝርከቡ ዓሌታት ብዘመናዊ ሜላ ብምድቓልን ብንጥፈት ይሰርሕ ከም ዘሎ ዋና ኣካያዲ ስራሕ ናይቲ ኣብ ቪላጆ ዝርከብ ማእከል ምርባሕ ኣፍራስ ኣቶ ሄኖክ ገብረሂወት ገሊጹ። እቲ ማእከል ንዝህቦ ዘሎ ኣገልግሎታት ብዝምልከት ድማ ኣቶ ሄኖክ፣ ዘመናዊ ሜላ ምድቓል፣ ስልጠናታት ንወነንቲ ኣፍራስ፣ ከምኡውን ምኽርን ማዕዳን ንወነንቲ ኣፍራስ ገለ ካብ ዓበይቲ ዝወሃቡ ኣገልግሎታት ምዃኖም ይጠቅስ። ተጠቀምቲ ናይቲ ማእከል ብወገኖም ዛጊት ስልጠናታትን ኣገልግሎት ዘመናዊ ሜላ ምድቓልን ረኺቦም ከም ዘለዉ፣ ውጽኢቱ ድማ ኣዝዩ ዝምስገን ምዃኑ ኣረጋጊጾም። ኣብ መወዳእታ ኣቶ ሄኖክ፣ ወነንቲ ኣፍራስ ናብቲ ማእከል ብምምጻእ ኣፍራሶም ከዳቕሉን ካልእ ተወሳኺ ኣገልግሎታት ክረኽቡን፣ ብቐንዱ ድማ ኣፍራስ እቲ ዝድለ ኣገልግሎት ንክህቡ ግቡእ ክንክን ከም ዘድልዮም መልእኽቱ ኣመሓላሊፉ። ሚኒስትሪ ዕዮን ማሕበራዊ ድሕነትን ንጽጉማት ወገናት ደገፍ ብምግባር ንምጥያሶምን ካብ ተጸባይነት ንምግልጋሎምን ልዑል ጻዕሪ ኣብ ምክያድ ይርከብ። ከም ኣካል ናቱ ኣብ ዝሓለፈ ዓመት ኣብ ዞባ ደቡባዊ ቀይሕ ባሕሪ ንስድራ ስዉኣትን ጽጉማት ወገናትን ልዕሊ 4 ሚልዮን ናቕፋ ደገፍ ገይሩ። ወኪል ኤሪና ኣሕመድ ዳኒ መሓመድ ብመልክዕ ዜናዊ ጸብጻብ ንዝለኣኾ ትሕዝቶ ሚካኤል ሓድጉ ከቕርቦ እዩ። ኣብ ዞባ ደቡባዊ ቀይሕ ባሕሪ ንስድራ ስዉኣት ዝተኸፍለ ልዕሊ 3 ሚልዮን ናቕፋ ደበስ ሓዊስካ፣ ኣብ 2020 ልዕሊ 4 ሚልዮን ናቕፋ ንመደባት ማሕበራዊ ድሕነት ወጻኢ ከም ተገብረ ግዝያዊ ሓላፊ ጨንፈር ሚኒስትሪ ዕዮን ማሕበራዊ ድሕነትን ናይቲ ዞባ ኣቶ ዮሴፍ ፍስሃየ ሓቢሩ። መንግስቲ ድሕነት ዜጋታቱ ንምውሓስ ዘኽእሉ ኣድለይቲ ሓገዛት ብቐጻሊ ክገብር ምጽንሑ ዝገለጸ ኣቶ ዮሴፍ፣ ዜጋታት እውን በብከባቢኦም ውዳቤታቶምን ነዚ መደባት እዚ ንምሕጋዝ ወፈያታት ከም ዝገበሩ ብምጥቃስ፣ ኣባላት ውዳበ ሰራሕተኛታት መንእሰያት ከተማ ዓሰብ ሓላፍነት ምንባይ 30 ስድራ ስዉኣት ምውሳዶም ሞጊሱ። ምስ ቅጥዕታት ምክልኻል ለበዳ ኮሮና ቫይረስ ዓቕሚ ዘይብሎም ወገናት ንጸገም ከይቃልዑ ዝያዳ ኣተኩሮ ተዋሂቡ ከም ተሰርሐ ጠቒሱ ድማ፣ ንስድራ ስዉኣት፣ ተኣለይቲ ስንኩላንን ጽጉማት ስድራ ቤታትን ብመንግስትን ኮምን ገንዘባዊ ደገፍ ከም ተገብረ ብምግላጽ፣ ብውልቅን እኩብን ዝግበር ሓገዛት ዝያዳ ክድፋኣሉ ኣዘኻኺሩ። ብዘይካዚ ኣብ ንኡስ ዞባታት ኣራዕታ፣ ማእከል ደንካልያን ደቡብ ደንካልያን 53 ስድራ ቤታት ብጥሪት፣ ኣብ ከተማ ዓሰብ ድማ 23 ጽጉማት ስድራ ቤታት ከከም ምርጨን ብዝተፈላለዩ ክነጥፋሉ ዝኽእላ ንዋት ከም ተጣየሳ ኣረዲኡ። ኣቶ ዮሴፍ ኣብ መወዳእታ፣ ኣቐዲሙ ዝተገብረ ሓገዛት ኣብ ዕለታዊ ህይወተን ተረባሕቲ ስድራ ቤታት ብዛዕባ ዘምጽኦ ለውጢ መጽናዕቲ ምክያድን ተወሳኺ ናይ ሓገዝ መደባት ምትእትታውን ካብ ቀንዲ መደባት ናይዚ ዓመትዚ ምዃኑ ብምሕባር፣ ተራ መሻርኽቲ ኣካላት ክዓዝዝ ተማሕጺኑ። እናሰፍሐን ይመጽእ ከም ዘሎ ዝፍለጥ እዩ። ከም መርኣያ ናይዚ፣ ኣብ መደበራት ጥዕና ዝሓርሳ ኣዴታትን ክታበት ህጻናትን ዕቤት የርኢ ኣሎ። ኣብ ንኡስ ዞባ በሪኽ ብዛዕባ ዝተመዝገበ ዕቤት ወኪል ኤሪና ቢንያም ፍስሃጽዮን ዘዳለዎ ጸብጻብ ኣሎ። ኣዜብ ብርሃነ ከተቕርቦ እያ። ኣብ ንኡስ ዞባ በሪኽ ኣገልግሎት ቅድመ ሕርሲ፣ ሕርስን ክታበት ህጻናትን ብገምጋም ብልዕሊ 13 ሚእታዊት ክብ ኢሉ። ሓላፊ ሕክምናዊ ኣገልግሎት ኣብቲ ንኡስ ዞባ ኣቶ ኣማን ሓድሽ ንኤሪና ኣብ ዝሃቦ ሓበሬታ፣ ሳላ ሰሪጹ ዘሎ ንቕሓትን ሞያውያን ዘካይድዎ ዘይሕለል ጻዕርን ምስ ናይ 2019 ክነጻጸር እንከሎ፣ ምክትታል ቅድመ ሕርሲ ናይ ዝገብራ ነብሰ ጾራት ቁጽሪ ብ12 ሚእታዊት፣ ኣብ ትካላት ጥዕና ዝገላገላ ነብሰ ጾራት ብ10 ሚእታዊት፣ ሸፈነ ክታበት ትሕቲ 1 ዓመት ህጻናት ድማ ብ18 ሚእታዊት ዕቤት ከም ዘርኣየ ገሊጹ። ክንክን ቅድሚ ሕርሲ እሱ ሕጂ ኣብ ክንሪኦ ከለና ዳርጋ ኣብቲ ውሁድ ጎስጓሳት፣ ቀጻሊ ጎስጓስ እንገብሮን ኣስተምህሮታትን እናዓበየ እናበረኸ ስለ ዝኸደ፣ ኣብዘን ኣርባዕተ መደበራት ጥዕናን ኣብ ዓድታትና ከድና ንህቦ ጎስጓሳት እዚ ብምራኹ እቲ ክንሪኦ ከለና ኣብዚ ዓመት ምስ ዝሓለፈ ዓመት ክንሪኦ ከለና ናይ ክንክን ቅድሚ ሕርሲ ብ12 ሚእታዊት ዕቤት ኣመዝጊብና ኣለና ማለት እዩ። እዚ ሕጂ እቲ ብልጭኡ እሱ እዩ። እዚ ግን ከዛንየና የብሉን። ቀጻሊ እውን ጎስጓሳትን እቲ ዝደለ ዕቤት ክነርኢ ጻዕሪ ይካየድ ኣሎ ማለት እዩ። ካልእ ኣብዚ ናይ ክንሪኦ ከለና ኣብዚ ናይ ኣገልግሎት ናይ ነፍሰ ጾራት ኣብ ሕርሲ ኣብዚ ንኡስ ዞባና ዳርጋ ካብ 2019 ዝነበረ ኣብዚ 2020 ክንሪኦ ከለና ብ10 ሚእታዊት እዚ እውን ዕቤት ተመዝጊቡ ኣሎ ማለት እዩ። እዚ ሕጂ እንታይ የርእየካ? እቲ ንቕሓት ናይ ሕብረተሰብ እናዓበየ ይኸይድ ከም ዘሎን ተገልገልትኻ እናዓበያ ይኸይድ ስለ ዘሎ፣ እዚ ሕጂ ካብቲ ዝሕጉሰካ ናይዚ ዝነበረ ዓመት ማለት እዩ። ስለዚ እዚ ኸዓ እቲ ጎስጓሳት እናበርከተ ስለ ዝኸይድ ዘሎ እናበዝሐ፣ ከምኡ እውን እቲ ኣባላት ጥዕና ዘለዉ እቲ ዝገብሮ ዘለዉ ውሁድ ዝኾነ ጻዕሪ እዚ ዓወት እዚ ክበጽሕ ክኢሉ ማለት እዩ። እዚ ግን ከምቲ ዓንቶ ዝበልክዎ ከዛኒ ዘይኮነ መሊስና እቲ ዕቤትና ከነዕቢ ክነውሕስ ጻዕርታት ይካየድ ኣሎ። ተመዝጊቡ ዘሎ ዓወት መርኣያ ማዕቢሉ ዘሎ ንቕሓት እዩ ዝበለ ኣቶ ኣማን፣ ኣብተን ትካላት ጥዕና 12 ዓይነታት ክታበት ንህጻናት ከም ዝወሃብ ብምሕባር፣ ምስ ምዕባይ ተጠቃምነት ህዝቢ ዝወሃብ ኣገልግሎታትን ንዕኡ ዘሰኒ ሕክምናዊ መሳርሒታትን ክሕሰበሉ ተላብዩ። ክግልገል ዝመጽእ ኣብዚ ማእከል ጥዕና ይኹን ኣብ ትካላት ጥዕና መደበራት ዘለዋ ቅድም ናይ ትምህርቲ ክፍሊ ግዜ ኣለና ማለት እዩ። እዚ ትምህርቲ ክፍሊ ግዜ ኣብ ንግሆ ቅድሚ ካርዲ ምምጽኡ እቲ ኩሉ ክግልገል ዝመጸ ይእከብ፣ ተኣኪቡ ኣስተምህሮ ይወሃቦ ማለት በብመዓልቱን በብኣርእስቱን ይፈላለየ ማለት እዩ። ካልእ እቲ ሓድሽ ነገር ዝተኣተና እንታይ ተልና ኣብ ናይ ተንቀሳቐስካ ፖስተራት ናይ ምጥቃዕን ካልእ ጎስጓሳት ኣብ ሕብረተሰብ እናኸድካ ዓዲ ዓዲ ጎስጓስ ንቕሓት ንምብራኽ እዚ ኸዓ ዕቱብ ዝኾነ ስራሕ ሰሪሕናሉ። ብኡ መጠን ከዓ እቲ ተገልጋላይ እናበዝሐ ይመጽእ ኣሎ ማለት እዩ። ተገልገልቲ ብወገኖም ብቐረባ ዝረኽብዎ ዘለዉ ሕክምናዊ ኣገልግሎት ኣብ ጥዕንኦምን ጥዕና ደቆምን ርኡይ ለውጢ የምጽእ ከም ዘሎ ብምግላጽ፣ ኣብዚ ብሰንኪ ቅጥዕታት ምክልኻል ኮሮና ቫይረስ ምንቅስቓስ ተደሪቱሉ ዘሎ እዋን ሕጽረት መድሃኒት ፍታሕ ክናደየሉ ተማሕጺኖም። ኣብ ንኡስ ዞባ በሪኽ ሓንቲ ማእከል ጥዕና ኣብ ጻዕዳ ክርስትያን፣ ሰለስተ መደበራት ጥዕና ድማ ኣብ ሃዘጋ፣ ጸዓዘጋን ዓዲ ሽማግለን ኣለዋ። ኣብአን ዘገልግሉ ሞያውያን ድማ 19 ነርሳት፣ 22 ተሓጋገዝቲ ነርስ፣ ክልተ ቴክኒሻናት ላቦራቶሪ፣ ክልተ ድማ ቴክኒሻናት ፋርማሲ እዮም። ኣብ ከተማ ዓሰብ ኣሃዱ ሕግን ስርዓትን ኣብ ድኳናት ብዝገበሮ ናይ ምቁጽጻር ስራሕ ዝተታሕዘ ናይ ተጠቃምነት ዕለቱ ዝወደቐ ደረቕን ፈሳስን ሃለኽቲ ከም ዝቃጸል ተገይሩ። ሓላፊ እቲ ኣሃዱ ኣቶ ሓሰን ዓብዱ ንኤሪና ኣብ ዝሃቦ ሓበሬታ፣ ናይ ተጠቃምነት ዕለቱ ዝወደቐ ሃለኽቲ ኣብ ጥዕና ወዲ ሰብን ኣከባብን ሃሳዪ ሳዕቤናት ስለ ዘለዎ፣ ወነንቲ ትካላት ኩነታት ንብረቶም ክከታተሉን ስስዐ ከወግዱን ኣዘኻኺሮም። ኣብ ዝሓለፈ ዓመታት ተመሳሳሊ ንብረት ዝተረኽበን ትካላት ሕጋዊ ስጉምቲ ክውሰደለን ብምጽንሑ፣ እቲ ተርእዮ ከም ዝነከየ ብምሕባር፣ ነጋዶ ጥንቁቓት ክኾኑ፣ ህዝቢ ድማ ርእዩ ክዕድግ ኣተሓሳሲቦም። እዚ ከምዚ ኢሉ እንከሎ፣ ኣብ ሓውሲ ከተማ ዓዲ ብዝተወስደ ተመሳሳሊ ስጉምቲ፣ ፊኖን ሽኮርን ዝርከቦ ዝተፈላለየ ዓይነታት መግብን መስተን ከም እተቓጸለ ሓላፊ ቁጠባዊ ልምዓት ንኡስ ዞባ ማእከል ደንካልያ ኣቶ ኣሕመድ ኣደም ሓቢሩ። ካብታ ከተማ ከይወጻእና፣ ትማሊ 11 ጥሪ ከባቢ ሰዓት 2 ድሕሪ ቀትሪ ኣብ መኽዘን መድሃኒት ሆስፒታል ዓሰብ ምምሕዳር ከባቢ ብሌን ኮማ ሓደጋ ባርዕ ኣጋጢሙ። በቲ ሓደጋ ኣብ ሰብ ዝወረደ ጉድኣት እኳ እንተዘየለ፣ ኣብቲ መኽዘን ተዓቂቡ ዝነበረ መድሃኒትን ሰነዳትን ግን ምሉእ ብምሉእ ከም እተቓጸለ ወኪል ኤሪና ንዝምልከቶም ኣካላት ተወኪሱ ንዝረኸቦ ሓበሬታ ብምጥቃስ ገሊጹ። እቲ ሓደጋ ባርዕ ብሓገዝ ኣሃዱ መጥፋእቲ ሓዊ፣ ህዝብን ኣባላት ሓይልታት ምክልኻልን ከየስፋሕፍሐ ክጠፍእ እንከሎ፣ ጠንቂ እቲ ባርዕ ንምፍላጥ ድማ መርመራ ይካየድ ከም ዘሎ ፖሊስ ሓቢሮም። ዝኸበርኩም ተዓዘብትና፣ ዝስዕብ ኣህጉራዊ ዜናታት እዩ፣ ምክትታል ክትቅጽሉ ደጊመ ብኽብሪ ዕድም። መንግስቲ ጃፓን እናነሃረ ንዝመጸ መልከፍቲ ኮሮና ቫይረስ ንምቁጽጻር ከተማ ቶኪዮ ኣብ እትርከቦም ምብራቓዊ ክፋል እታ ሃገር ወሲንዎ ንዘሎ ተረርቲ እገዳታት ኣብ ካልእ ከባቢታት እታ ሃገር እውን ከተግብሮ ምዃኑ ቀዳማይ ሚኒስተር ዮሺሂደ ሱጋ ሎሚ 12 ጥሪ ኣፍሊጡ። ለበዳ ኮቪድ-19 ኣብ ምዕራባዊ ክፋል ጃፓን ብልዑል ናህሪ ኣስፋሕፊሑ ከም ዘሎ ዝገለጸ ቀዳማይ ሚኒስተር ሱጋ፣ ኣብ ኣውራጃታት ኦሳካ፣ ኪዮቶን ሂዮጎን ተመሳሳሊ እገዳታት ክጸንዕ ምዃኑ ሓቢሮም። መንግስቲ ጃፓን ብተወሳኺ ኣብ ማእከላይ ሸነኽ እታ ሃገር ኣብ ዝርከባ ኣውራጃታት ኣይቺ፣ ጊፉን ኪዮዶን እውን እቲ ካብ ጽባሕ 13 ጥሪ ዝእወጅ እገዳታት ክትግበር ከም ዝኽእል እዩ ዝግለጽ ዘሎ። በዚ መንግስቲ ጃፓን ዘተኣታትዎ ዘሎ እገዳታት ልዕሊ ፍርቂ ካብቲ 126 ሚልዮን ዝግመት ህዝቢ ጃፓን ተሪር ናይ ምንቅስቓስ እገዳታትን ቅጥዕታት ማሕበራዊ ምርሕሓቕን ከተግብር ክግደድ እዩ። ኣብታ ሃገር ዕለታዊ ልዕሊ 7000 ሓድሽ መልከፍቲ ኮሮና ቫይረስ ክምዝገብ ምቕናዩ ዝጠቕሱ ጸብጻባት፣ ብጠቕላላ ዛጊት ኣስታት 290,000 ከም እተለኽፉ ክህልዉ እንከለዉ፣ ልዕሊ 4000 ድማ ሞይቶም። እዚ ከምዚ ኢሉ እንከሎ፣ መንግስቲ ደቡብ ኣፍሪቃ ብሰንኪ ተርእዮ ለበዳ ሓድሽ ጅር ኮቪድ-19 ዝምዝገብ ዘሎ ልዑል መጠን መልከፍቲ ንምቁጽጻር፣ ምስ ካልኦት ሃገራት ንዘራኽብ ናይ መሬት ዶባቱ ክሳብ 15 ለካቲት ከም ዝረገጦ ኣፍሊጡ ኣሎ። ፕረዚደንት ሰሪል ራማፎሳ ትማሊ 11 ጥሪ ኣብ ዝሃቦ መግለጺ፣ ለበዳ ኮቪድ-19 ኣብ ዝለዓለ ጥርዝን ኣዕናዊ ደረጃን ከም ዝበጽሐ ብምጥቃስ፣ ንምቁጽጻሩ ብመንግስቲ ንዝውሰድ ዘሎ ስጉምትታት ንምድጋፍ ዜጋታት ኣብ ኣባይቶም ክጸንሑን ምትእኽኻብ ከወግዱን ጸዊዖም። እቲ ካብ መወዳእታ ወርሒ ታሕሳስ 2020 ጸኒዑ ዘሎ እገዳታት ድማ ንዘይተወሰነ እዋን ከም እተናውሐ ፕረዚደንት ራማፎሳ ብተወሳኺ ኣፍሊጡ። ኣብ ደቡብ ኣፍሪቃ ካብ ምጅማር ናይዚ ዓመት ጥራይ ኣስታት 190,000 ሓድሽ መልከፍቲ ኮቪድ-19 ከም እተመዝገበ፣ ልዕሊ 15,000 ድማ ኣብ ትሕቲ ጽኑዕ ሕክምናዊ ክንክን ከም ዝርከቡ ጸብጻባት ጥዕና ይጠቕሱ። ኣብታ ሃገር ጠቕላላ ብኮሮና ቫይረስ ዝተለኽፉ ልዕሊ 1.2 ሚልዮን፣ በቲ መልከፍቲ ዝሞቱ ድማ ልዕሊ 33,000 በጺሖም ኣለዉ። ብደረጃ ዓለም ድማ ብጠቕላላ ልዕሊ 91 ሚልዮን ሰባት ብኮቪድ-19 ክልከፉ እንከለዉ፣ ልዕሊ 1.9 ሚልዮን ድማ ከም ዝሞቱ ጸብጻባት ይጠቕሱ። እስራኤል ኣብ ምዕራባዊ ገማግም ልዕሊ 800 ኣባይቲ ዘጠቓልል ሓድሽ ሰፈራታት ኣይሁድ ከም እትሃንጽ ቀዳማይ ሚኒስተር ቤንያሚን ነታንያሁ ትማሊ 11 ጥሪ ኣብ ዝሃቦ ጋዜጣዊ መግለጺ ኣፍሊጡ። ቀዳማይ ሚኒስተር ነታንያሁ እቲ ሓድሽ ሰፈራታት ኣብቲ እስራኤል ጎቢጣ ሒዛቶ ዘላ ምዕራባዊ ገማግም ከም ዝህነጽ እኳ እንተገለጸ፣ እቲ መስርሕ ህንጸት መዓስ ከም ዝብገስ ግን ኣይሓበረን። ርእሰ ምምሕዳር ፍልስጤም ነቲ ብእስራኤል ዝወጸ መግለጺ ብምኹናን፣ እቲ ስጉምቲ ነቲ ብኣህጉራዊ ማሕበረሰብ ተቐባልነት ዝረኸበ ምምስራት ክልተ ሃገራት ኣብ ሓደጋ ዘውድቕ ምዃኑ ሓቢሮም። ማሕበረሰብ ዓለም፣ እስራኤል ኣብ ምዕራባዊ ገማግም እትሃንጾ ሰፈራታት ኣይሁድ ንኣህጉራዊ ሕጊ ዝጥሕስን ንግጭት ማእከላይ ምብራቕ ዘጓሃህርን ብምዃኑ ክተቋርጾ ክጽውዕ ምጽንሑ ይፍለጥ። እስራኤል ኣብ 1967 ብውግእ ኣብ ዝሓዘቶ ምዕራባዊ ገማግም ልዕሊ 600,000 ዜጋታት ኣስፊራ ከም ዘላ ይግለጽ። ቱርክን ግሪኽን ዘተፋነነን ጉዳይ እጀታ ማያዊ ግዝኣት ንምፍታሕ ዝዓለመ ተቋሪጹ ዝጸንሐ ዲፕሎማስያዊ ልዝብ ዝመጽእ 25 ጥሪ ዳግማይ ክበጋገስ ቆጸራ ተታሒዙ ከም ዘሎ ኣፍሊጠን። ሚኒስትሪ ጉዳያት ወጻኢ ቱርኪ ትማሊ 11 ጥሪ ኣብ ዘውጽኦ መግለጺ፣ ወከልቲ ክልቲኤን ሃገራት ኣብ ከተማ ኢስታንቡል ብምርኻብ ብጉዳይ ማእከላይ ባሕሪ ንክልቲኤን ሃገራት ኣብ ዘሰሓሕብ ነጥብታት ኣተኲሮም ከም ዝዘራረቡ ሓቢሮም። ቀዳማይ ሚኒስተር ግሪክ ብወገኑ፣ ሃገሩ ምስ ቱርኪ ኣርባሒ ዝምድና ክትምስርት ከም እትደሊ ብምግላጽ፣ ክልቲኤን ሃገራት ነቲ ጉዳይ ንምፍታሕ ኣብ ናይ ዘተ መኣዲ ክመጻ ግዜ ዝጠልቦ ምዃኑ ኣፍሊጡ። ክልቲኤን ሃገራት ብዛዕባ እቲ ጉዳይ ኣብ ውሽጢ 14 ዓመታት ብዘካየድኦ 60 ርክባት ኣብ ምርድዳእ ክበጽሓ ብዘይምኽኣለን፣ እቲ ዘተ ካብ 2016 ተወንዚፉ ምጽንሑ እዩ ዝሕበር። ኣባላት ኪዳን ሰሜን ኣትላንቲክ ኔቶ ዝኾና ቱርክን ግሪኽን፣ ብጉዳይ እጀታ ማያዊ ግዝኣት፣ ዕደና ባህርያዊ ጋዝ ምብራቓዊ ማእከላይ ባሕሪ፣ ስፍሓት ግዝኣት ገለ ደሴታት፣ ከምኡውን ክሊ ኣየርን ጉዳይ ቆጵሮስን ተተፋኒነን ከም ዘለዋ እዩ ዝግለጽ። ቱርኪ ኣብ ምብራቓዊ ማእከላይ ባሕሪ ዳህሳስ ባህርያዊ ጋዝ ንምክያድ መራኽብ ድሕሪ ምውፋራ፣ እቲ ኩነታት ናብ ዝለዓለ ጥርዙ ከም ዝዓረገ እዩ ዝሕበር። ኤውሮጳዊ ሕብረት፣ ግሪኽ ነቲ ዳህሳስ ምስ ዘይተቋርጾ፣ ኣብ ልዕሊኣ ተረርቲ እገዳታት ክጸንዕ ከም ዝኾነ እዩ ኣብ 2020 ኣጠንቂቑ ነይሩ። መንግስቲ ብሪጣንያ ህጹጽ ቁጠባዊ ደገፍ ምስ ዘይገብር፣ ኣብዚ ዓመት እዚ ልዕሊ ርብዒ ሚልዮን ንኣሽቱ ትካላት ንግዲ ጠፊሸን ክዕጸዋ ከም ዝኽእላ ክኢላታት ቁጠባ እታ ሃገር ኣጠንቂቖም። ብሰንኪ እቲ ክስዕብ ዝኽእል ጥፈሻ፣ ኣብተን ትካላት ዝምርኮሱ ሚልዮናት ሰባት ኣብ ማሕበረ ቁጠባዊ ጸገም ክወድቁ ምዃኖም እዩ ዝግለጽ ዘሎ። መንግስቲ ብሪጣንያ ብሰንኪ ኮሮና ቫይረስ ንዝስዕብ ቁጠባዊ ጸገም ንምብዳህ ኣቐዲሙ ናይ ቢልዮናት ዶላር ህጹጽ ሓገዝ እኳ እንተገበረ፣ ኣኻሊ ከም ዘይነበረ እዮም ጸብጻባት ዝጠቕሱ። ኣብ ብሪጣንያ ንኣስታት 17 ሚልዮን ሰባት ዕድል ሽቕለት ዝፈጥራ ኣስታት 6 ሚልዮን ምዝጉባት ንኣሽቱ ትካላት ንግዲ ከም ዘለዋ እቶም ጸብጻባት የነጽሩ። መንግስቲ ብሪጣንያ ኮሮና ቫይረስ ንምግታእ ኣቐዲሙ ንዝኣወጆ ማሕበረ ቁጠባዊ እገዳታት ዳግማይ የትርሮ ብምህላው፣ ኣብ ህዝቢ ክፈጥሮ ዝኽእል ተጽዕኖ ቀሊል ከም ዘይከውን ምስ ኩነታት እታ ሃገር ቅርበት ዘለዎም ወገናት ይጠቕሱ። ፕረዚደንት ደቡብ ኮርያ ሙን ጃኢን፣ ሃገሩ ቅልውላው ሓውሲ ደሴት ኮርያ ንምህዳእ ምስ ሰሜን ኮርያ ሓቢራ ክትሰርሕ ድልውቲ ምህላዋ ሓቢሮም። ፕረዚደንት ጃይ ነዚ ዝገለጸ፣ ፕረዚደንት ሰሜን ኮርያ ኪም ጆንግ ኡን ሃገሩ ብጉዳይ ሓውሲ ደሴት ኮርያ ምስ ጎረቤታ ደቡብ ኮርያ ክትዝቲ ቅሩብነት ከም ዘለዋ ኣብ ዝሓለፈ ቀረባ መዓልታት ድሕሪ ዝሃቦ መግለጺ እዩ። ክልቲኦም መራሕቲ ዲፕሎማስያዊ ተበግሶታት ከም ዘለዎም ይገልጹ ብምህላዎም፣ ብጉዳይ ሓውሲ ደሴት ኮርያ ኣብ 2018 ዝተበገሰ ግን ከኣ ከምቲ ዝድለ ዘይሰጎመ ርክባት ዳግማይ ክበራበር ከም ዝኽእል እዩ ዝእመት ዘሎ። ፕረዚደንት ደቡብ ኮርያ ሙን ጃኢን ሃገሩ ኣብቲ ጉዳይ ምስ መሻርኽቲ ኣሜሪካ ብምትሕብባር ከም እትሰርሕ ኣፍሊጡ ኣሎ። ይኹን እምበር ፕረዚደንት ኪም ጆንግ ኡን ኣሜሪካ ቀንዲ ጸላኢት ሰሜን ኮርያ ምዃና ስለ ዝገልጽ ኣብ ጉዳይ ሓውሲ ደሴት ኮርያ ኢዳ ከይትእቱ ክቃወም ከም ዝኽእል ተንተንቲ ይእምቱ። ኣብ 2018 ኣብ መንጎ ፕረዚደንታት ዶናልድ ትራምፕን ኪም ጆንግ ኡንን ዝተጀመረ ዲፕሎማስያዊ ጻዕሪ ዝጥቀስ እወታዊ ውጽኢት ከም ዘይተረኽቦ ጸብጻባት ይሕብሩ። ሰሜን ኮርያ በቲ ጉዳይ ብተደጋጋሚ ንኣሜሪካ ክትወቅስ ከም ዝጸንሐት ይፍለጥ። ናይ መወዳእታ ዜማ። ኣብ ከተማ ኣናስራ ዒራቕ ብ10 ጥሪ ዝካየድ ዝነበረ ሰላማዊ ሰልፊ ናብ ግጭት ብምምርሑ ሰብኣዊ ክሳራ ከም ዝወረደ ካብቲ ከባቢ ዝተፈነወ ዜና ኣረዲኡ። በቲ ግጭት ኣባላት ፖሊስ ዝርከብዎም ኣርባዕተ ሰባት ክቕተሉ እንከለዉ ኣስታት 60 ካልኦት ከም ዝቖሰሉ ዝገልጹ ጸብጻባት፣ ኣብታ ከተማን ካልኦት ዓበይቲ ከተማታትን ልዑል ጸጥታዊ ወጥሪ ሰፊኑ ከም ዘሎ ማዕከናት ዜና የጋውሓ ኣለዋ። መንግስቲ ማሕበረ ቁጠባዊ ጸገማት ህዝቢ ከረጋግእን ብልሽውና ንምግታእ ክሰርሕን እዮም ሰልፈኛታት ዝጽውዑ ዘለዉ። ኣብ 2019 ተመሳሳሊ ጠለባት ዝመንቀሊኡ ኣብ ዒራቕ ብዝተወልዐ ግጭት ህይወት ልዕሊ 500 ሰባት ከም ዝጠፍአ ናይ ሽዑ ጸብጻባት የረድኡ። ነዚ ሰዓት ዝተዳለወ ዜናዊ መሰናድኦ ኣብዚ ተዛዚሙ ኣሎ። ዝኸበርኩም ተዓዘብትና ንስለ ምክትታልኩም ኣመስግን። ብሩኽ መዓልቲ።